በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኢትፍርሁ እስመ ናሁ እዜንወክሙ ዐቢየ ዜና ፍሥሐ ዘይከውን ለኵሉ ዓለም። ሉቃስ ምዕራፍ 2 ቁጽሪ 10። እንሆ ንዅሉ ዓለም ዚኸውን ዓብዪ ሓጐስ እበስረኩም ኣለኹ እሞ ኣይትፍርሁ። እግዚኣብሔር ዘፍቅረኩም፣ ንእግዚኣብሔር እተፍቅርዎ ኣብ ውሽጥን ወጻእን እትርከቡ ህዝቢ ኤርትራ፣ ሰላም እግዚኣብሔር ምሳኹም ይኹን። ብቐዳምነት መንፈሳውን ሃገራውን በዓላትና ብሓድነትን ሓጎስን ከነኽብር፣ ሰላምን ኢሎም መተካእታ ዘይብላ ዋጋ ዘይትትመን ክብርቲ ህይወቶም ዘወፈዩ ሰማዕታትና ዕረፍተ ነፍሲ ይሃቦም። ብምቕጻል ኣብ ሓለዋን ሕንጸት ሃገርን እትርከቡ ሓይልታት ምክልኻል ልኡል እግዚኣብሔር ሓይልን ጽንዓትን ይሃብኩም። ከምኡ እውን ብሕማም ምኽንያት ኣብ ሆስፒታላትን ማየ ጸሎትን ኣብ ገዛኹምን ዘለኹም ልዑል እግዚኣብሔር ምሕረቱ ይሃብኩም እናበልኩ፣ ብሓፈሻ ንኹልኹም ህዝቢ ኤርትራ እንቋዕ ናብ ክቡር በዓል ብርሃን ልደት ጎይታናን መድሓኒናን ኢየሱስ ክርስቶስ ብሰላም ኣብጽሓና እብል። ነዚ ነቢያት ዝተነበዩሉ ክቡር በዓል ፍሉይ ዝገብሮ እቲ ገጽ ኣምላኽ ክንርእን ድምጺ ምስጋና ሰማያውያን መላእኽቲ ክንሰምዕን ን5500 ዓመት ከልኪሉና ዝነበረ ጸልማት ናይ ሓጢኣት መጋረጃ ዝቕንጠጠሉ እዩ። ሕዝብ ዘይነብር ውስተ ጽልመት ወጽላሎተ ሞት ብርሃን ዐቢይ ሠረቀ ላዕሌሆሙ። ነቲ ኣብ ጸልማትን ኣብ ድነ ሞት ዝነብር ህዝቢ ዓብዪ ብርሃን ወጸሉ። ኢሳይያስ ምዕራፍ 9 ቁጽሪ 2። ከም ዝተባህለ፣ በዚ ዕለት ቅዱስ መልኣኽ ናብቶም ጓሶት መጺኡ፣ እንሆ ንኹሉ ዓለም ዚኸውን ዓብዪ ሓጎስ እበስረኩም ኣለኹ እሞ ኣይትፍርሁ። ሎሚ መድሓኒት ኣብ ዓዲ ዳዊት ተወሊዱልኩም ኣሎ በሎም። እቶም ጓሶት መድሓኒና ኢየሱስ ክርስቶስ ካብ ቅድስቲ ድንግል ማርያም ኣብ ቤትልሔም ተወሊዱ ምስ ረኣዩ፣ ብሓጎስ ምስ መላእኽቲ ኮይኖም ስብሐት ለእግዚአብሔር በሰማያት ወሰላም በምድር፣ ኣብ ሰማያት ንእግዚኣብሔር ምስጋና፣ ኣብ ምድሪ ድማ ሰላም ይኹን ኢሎም ኣመስገኑ። ከምቲ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 1 ቁጽሪ 10፣ ኣሕዋተይ፣ ሓደ ልብን ሓደ ቃልን ትኾኑ እምበር፣ ኣብ ማእከልኩም ፍልልይ ከይህሉ ብስም ጎይታናን መድሓኒናን ኢየሱስ ክርስቶስ እማሕጽነኩም ኣለኹ በሎም። ስለዚ ክቡራት ምእመናን፣ ሓደ ልቢ፣ ሓደ ቃል ተዛራቢ ኮይንና ኣምላኽ ዝሕጎሰሉ፣ ንሕና እንኸብረሉ፣ ቤተ ክርስቲያንና ሃገር ንዝጠቅም ሰናይ ሓሳብ ክንሓስብ ናይዚ ዕለት መልእኽቲ እዩ። ዝኸበርኩም ምእመናን፣ ካብ ኩሉ ጽጽዋያት ርሒቕና፣ ነዛ ኣምላኽ ባሪኹ ዝሃበና ቅድስቲ ሃገርና ብሓድነት፣ ፍቕርን ቃል ኪዳን ቀዳሞት ኣቦታትና፣ ሕድሪ ሰማዕታት ደቅናን እናሓለና፣ ፍትሒ ዘለዋ ብልጽግቲ፣ ልምዓት ዘለዋ ምዕብልቲ፣ ቅኑዕ ባህሊ ዘለዋ ክብርቲ ሃገር ክትኸውን፣ ሎሚ እውን ከም ትማሊ እጃምና ከነበርክት ሓደራ እብል። በዓል ልደት ናይ ምትሕግጋዝ በዓል እዩ። ሮሜ ምዕራፍ 12 ቁጽሪ 9፣ 13። ፍቕሪ ብዘይ ግብዝና ትኹን፣ ንኽፍኣት ፈንፍንዎ፣ ንሰናይ ሰዓብዎ፣ ኣብ ሓድሕድኩም ፍቕሪ ኣሕዋት ይሃልኹም። ሓድነትኩም ተኸባበሩ፣ ንእግዚኣብሔር ኣገልግሉ፣ ብተስፋ ተሓጐሱ፣ ብጸበባ ተዓገሱ፣ ከየቋረጽኩም ጸሎት ኣዘውትሩ። ዝተነገሩ ኣማቕሉ፣ ተቐበልቲ ኣጋይሽ ኩኑ፣ ከም ዝብለና በዚ ዕለት ንጥሙያት ከነብልዕ፣ ንዕሩቓት ክንኸድን፣ ንዝሓመሙ ክንበጽሕ፣ ንዝሓዘኑ ከነጸናንዕ ትእዛዝ ኣምላኽና እዩ። ከምዚ እንተገበርና ኢና ድማ ውሉድ ኣምላኽ ክንበሃል እንኽእል። ንሕና ካብ ኣቦታትና ዝወረስናዮ ኤርትራዊ መንነትና ዝኾነ ሓይልናን ፍቕርናን ምትሕግጋዝናን ቅኑዕ ሃይማኖታዊ ባህልና ኣባና ተወሲኑ ከይተርፍ ንደቅናን ንደቂ ደቅናን ከነውርሶ ሓደራ እብል። ደጊመ ርሑስ በዓል ልደት፣ ዓመት ሰላምን ራህዋን ይግበረልና እብል። ልኡል እግዚኣብሔር ሃገርና ይባርኽ። ኣሜን።